ኣብ ንኡስ ዞባ ዓረዛ ኣብ ነፍሲ ወከፍ ዓዲ ኮሚቴታት ብምቋም ክካየድ ዝጸንሐ መስርሕ መለሳ መሬት ሕርሻ ስለ ዝተጻፈፈ፣ ኣብ መወዳእታ ናይዚ ወርሒ ለካቲት ንሓረስቶት ክዕደል ምዃኑ ተገሊጹ። ኣመሓዳርቲ ንኡስ ዞባ ኣቶ ዓንደ መስቀል ኣድሓኖም ምስ ልዕሊ 2000 ነበርቲ ማይ ድማን ዓረዛን ኣብ ዝገበሮ ኣኼባ፣ ናይ ሕርሻ መሬት ብመሰረት መምርሒ መንግስቲ ንግብኦም ዝፈጸሙን ሓሪሶም ዘፍርዩን ሓረስቶት ከም ዝወሃብ ጠቒሱ፣ መሬት ዝተዋህቦም ምህርቶም ንምኽዕባት ክጽዕሩ ኣዘኻኺሮም። ተሳተፍቲ ብጊደኦም ተግባራውነት መደብ ዘለዎም ቅሩብነት ብምርግጋጽ፣ ኣብ ዝውጠኑ መደባት ልምዓት ብምሉእ ዓቕሞም ክሳተፉ ዘለዎም ቅሩብነት ኣረጋጊጾም። ገፈፍቲ ዓሳ በይሉል፣ ሚኒስትሪ ሃብቲ ባሕሪ ብዝገበረሎም ደገፍ ንጥፈታቶም ኣሐይሎም፣ ጠለብ ከባቢኦም ዘማልእ ዓሳታት ከቕርቡ ከም ዝበቕዑ ሓቢሮም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ብፍላይ ኣብ ዝሓለፈ ክልተ ዓመታት ብዝተገብረሎም ሓገዝ ናውቲ ምግፋፍ ክብ ከም ዝበለ፣ ምህርቶም ዕዳጋ ስለ ዝረኸቡሉ ድማ ተተባቢዖም ንጥፈታቶም ብጽቡቕ የሰላስሉ ከም ዘለዉ ገሊጾም። ናብ ዋደ ዝወስድ ጽርግያን ኣገልግሎት መጓዓዝያን ምህላው ንምህርቶም ዕዳጋ ንምርካብ ዓቢ ኣበርክቶ ከም ዘለዎ ጠቒሶም ድማ፣ እዚ ካብ በይሉል ሓሊፉ ናብ ካልእ ከባቢታት ዝቐንዐ መሸጣ ዓሳ ሳላቲ ዝተረኽበ ሓገዝ ምዃኑ ኣብሪሆም። ንሳቶም ኣብ መወዳእታ እቲ ኣብ ልምዳዊ ኣገባብ ተመርኪሱ ክካየድ ዝጸንሐ ምግፋፍ ዓሳ ናብ ዘመናውን ውሕስነት መግቢ ንምርግጋጽ ኣብ ዘኽእልን ደረጃ ንምዕባይ ኣብ ዝካየድ መስርሕ ንኽሰጋገር ካብኣቶም ዝሕተት ንምምላእ ዘለዎም ቅሩብነት ብምርግጋጽ፣ ንባሕሪ ካብ ብከላ ንምክልኻል ንዘሎ ብሉጽ ባህሊ ናብ ንኣሽቱ ንምስራጽ ከም ዝጽዕቱ ኣረጋጊጾም። ኣብ ንኡስ ዞባ ዓረዛ ቁጽሪ ኣብ ትካላት ጥዕና ዝሓርሳ ነፍሰ ጾራት ዕብየት ከም ዘመዝገበ ሓላፊ ማእከል ጥዕና ባረንቱ ነርስ ተመስገን ብርሃነ ገሊጹ። ነርስ ተመስገን ንኤሪና ኣብ ዝሃቦ ሓበሬታ፣ ኣብታ ማእከል ጥዕና ኣብ 2016 ሕክምናዊ ክትትል ቅድሚ ሕርሲ ካብ ዝገበራ ነፍሰ ጾራት፣ እተን 65 ሚእታዊት ኣብ መወከሲ ሆስፒታል ባረንቱ ከም ዝሓረሳ፣ እዚ ምስቲ ቅድሚኡ ዝነበረ ዓመት ክነጻጸር እንከሎ ብ5 ሚእታዊት ከም ዝዓበየ ኣፍሊጡ። ኣብታ ማእከል ኣገልግሎት ሕክምና ንትሕቲ 5 ዓመት ዝዕድሚኦም ህጻናት፣ ኣገልግሎት ክታበት ንህጻናትን ቆልዑን፣ ክትትል ቅድምን ድሕርን ሕርሲ፣ ወለንታዊ መርመራ፣ ውጥን ስድራ ቤትን ሜላታት ፍወሳ ኣንጻር ሕማማት ዓሶን ዓባይ ሰዓልን ብስሩዕ ከም ዝወሃብ ሓቢሮም። ማእከል ጥዕና ባረንቱ ብእትህቦ ኣገልግሎት ኣብ መወከሲ ሆስፒታል ባረንቱ ዝጸንሐ ጻዕቂ ተገልገልቲ ከም እተፋኾሰ ብምብራህ ድማ፣ ዝወሃብ ኣስተምህሮታት እውን ኣብ ምብራኽ ንቕሓት ነበርቲ ዓቢ ኣስተዋጽኦ ይገብር ከም ዘሎ ኣብሪሆም። ተገልገልቲ ኣብ ዝሃብዎ ርእይቶ፣ ኩለን ነፍሰ ጾራት ኣብ ትካላት ጥዕና ክሓርሳ ምእንቲ ዝካየድ ጎስጓሳት ክሕይል፣ ከምኡውን ኣንጻርቲ ንደቂ ኣንስትዮ ግዳይ ሞትን ጥዕናዊ ጸገማትን ዝገብር ድሑር ልምድታት ዝግበር ቃልሲ ክዓዝዝ ጸዊዐን።